ፀጉረይ ጭራሽ ኣይነውሒ ምንም ለውጥ የውልል ትብላ ካብ ናተይ ረእያ ተምሃራ ኣብ ናተይ ሪኢኹን እትኾን ቅድሚ 6 ወርሒ እዩ ዩቲዩብ ክጅምር ተለኹ ኣብ 6 ወርሒ ውሽጢ ካበይ ናበይ ተቐይሩን እዮ ረእዮ ቪድዮ ምስክር ነይክን ኣብዚ ቪድዮ እዚ ዋላ ተዘይ ኣሚንኽን ቪድዮ ናብ ዩቲዩብ ከይድኽን ናይ መጀመርያ ዩቲዩብ ክጅምር ተለኹ ጨጉሬና ሰራ እንትናገሩ ተጠቐምክዎ ትሪኦ ትኽእላ ኢኹን ሰላም ሰላም ናይ የሽ ዩቲዩብ ቻናል ቤተሰብ ሃሚን ኢኹም ሰላም ዲኹም ኣነ ሰላም እግዚአብሔር ይመስገን ስኻትኩም ሰላም ክትኾንለይ ናይ ወትሮ ስምዒት እዩ ነዛ ቻናል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ዝኾንኩም ደሞ ላይክ ሼር ኮመንት ናጽሓፎም ኣባራትዑና ለማዓንቲ ብጣዕሚ ደስ ዝለኒ ኣብ 6 ወርሒ ሙሉእ ብጣዕሚ ለውጢ ዝረኸብኩሉ ፀጉረይ ብዘለና ዓዲ ዓረብ ተጠቒመ ናይ 6 ወርሒ ልፍዓተይ ውፅኢቱ ይኸው ረእይዎ ዩቲዩብ ክጅምር ተለኹ ኣብ ከንፈረይ ነይራ ኣብ 6 ወርሒ ሙሉእ ግን ረእዮ እና ለማዓንቲ ዝሰርሖ ማስክ ንፀጉረይ ተደጋጋሚ ዘውትር ንጥቀሞ እዩ ሩዝ እንጣጢዕ ሮዝሜሪ ቅንፍር እዚኦም ኣብ ንጹህ በረድስተይ ክገብሮም እየ ካብኡ ለኣኽለከን ማይ ተጠቐማ እዚ እንድሕር ዘይኽንደ ሩዝና እንጣጢዕ ብቻውን እኹል እዩ ተሊክን ብሓባር ኩሎም ማለት እዩ ናብ በረድስተይ ገምጢለ ለኣኽለኒ ጋዝ ይወልዐ ለኣኽለኒ ማይ ክገብር እየ ኣብዚ ለኣኽለኒ ማይ ገይረ እስካብ ልፈልሕ ሓዊ ብጣዕሚ ቅንስ ሰቢለ እስካብ ላብ ጀል ልቕየር ከውስሎ እየ ኣብዚ በስሎ ይሕብሮ ኣለኹ ዝንጣጢዕሲ ናፍቲ በረድስቲ ጥብቕ ስለልየ ብጣዕሚ ዝሕብሮና ዝንጣጢዕሲ እንታይ ከም ዝኾነ ናብ ናይ በረድስቲ ምጥባቕ ባህርስ ኣለዎ ጥብቕ ኢሉ ደቀናውና ኣብዚ ናሕበርኩ ካብዚ ዳኻ ዝዓፍዓፍ ልዕለንትን ንደገ ብኩሕፎና ደርኦ እናውፃእኽዎ ማለት እዩ ብማንካ ገይረ همز كيخن بدم كيخن وصاب ولا يخن زعف عفلل همز جيرة أفليحة وسيلو يناوجيل تغيروا هاوزي وسيلو ناوجيل تغيروا ناوزي همزي مفيد عينات مزمغة تغيما كله طحون سلالي خنا بهمزي تسميعنايو منم ساقم يولي جيل جيلو إلى لأن أنا خزي مالتيو همز جيرة صميقة مالتي همز جيرة صميقة نحواتي زجيل زي خوين اللي مالتي كاو أنا تاي وصي خلو سليد كوكونات أويل كاستر أويل يكرتا كاستر أويل لنا 4 عينت كبأتي حاول سلو سخاتني جن دس لكن كوكونات أويل وزي زيتون وطراي سليد ون تجورا لتخلايخن أوزي خا جوز الهند وي كوكونات أويل تتقيم له أوزي للا أملا يخوني تقوم ما إنا أملا بي كبأت نسرح خو أيو كبزوح عينت كبأتات حواوي سرح خو أيو 5 جيرة كبأتي جيرة كعسرية كعسرة اللي زهمزي عين بسري إني أسراي عد عبيت مهان شجري من ولا مي أسرانا 5 عينت بتر أسرا التقى بدن بكعسرية إسكاب بتعمي الحفز بدن بجيرهم تعسير خنا جزء يوصل يجونجو كتعسروات اللخن أنا 5 جيرة بزح أفضل دقيقة على نشتيهن نكينوح ينبي كابي 10 دقيقة جلس عسيرة يا ريخن 5 لحافيسني بقى دس هالو خوين حافيسو مالتي بدن كعسرت له بتعمي الحفز 5 جيرة عسيرة حواتي بزدل خنقو أب عد عرب موز ترخيب خن بزبادي موز تزيرخيب خن روز أو عد عرب منم أيفلي هنا روز بتشا روز ولا تتقمات خلا يخن هنا مزجيرة صغوري نخاف الخروي أمو كالورو تيقاري بطعم دس هالخوين أفشي تشور حمولس حسوا لكس اندحر صعير خا
እንድሕር ተስፋ ዘይቆረፅካ ፀጉሪ ክከናኸን ኢልካ ተስፋ እንድሕር ዘይቆረፅካ ሲ ብጣዕሚ ኢኻ ለውጢ ትረኽበሉ። ኣተን ኣሕዋተይ ሓደ ሓደ ናየስ ምንም ካብዛ እዝነይ ኣይትወርዲ ገለል ትብላ ማለት እዩ። ረኣይኦ ናተይ ኣብ 6 ወርሒ ብጣዕሚ ለውጢ ረኺበሉ እኒአኹ እና ኣሕዋተይ እንጣጢ ዓዲ ዓጣር ትረኽባ ትኽእላ ኢኸን። ዓዲ ዓጣር ትኸዳለይ ደለኸን ወይ ሱቕ ክትኸዳለይ እንትን ላይ ትኾን ለዘን ኣዕራብ ተማልአን ትኽእላ ኢኸን። እንተዘይኮይንለ ኣብ ዓዲ ሓበሻ ኣሎ እዞም ሓበሻ ሰዋጋት ተማልኡና ትብሎም ትኽእላ ኢኸን። ዓዲ ዓጣር ተኾይኑ ግን ንኪሎ 50 40 ሓዲኡ ኣሎ ማለት እዩ። እና ገዚእኸን ትጥቀም እንጣጢ ብጣዕሚ ይፅቡቕ ተጠቐማ ኢኸን። ካብኡ ከምዚ ማስክ ትቕባእ ተለኸን ብኢድኽን ከምዚ ናሸትኽን ልናስሓብኽን ጨጉርኽን ማለት እዩ። ከምዚ ኣነ ልገብሮ ኣለኹ ተትገብሮ ደስ በሃሊ ፀጉርና ልጣማመር ልሽምረር ፀጉርና እውን እናተዘርግሐ እንትን እናበለ እየ ልኸድ እና ፀጉረይ ከምዚ ገይረ ማስከይ ናኻፈልኹ ይጥቀም ኣለኹ። ንስኻትን እውን ኣብ ክልተ ፀጉርኽን ብዙሕ ለለክን መቃቂልኽን ከፊልኽን ከምዚና መቃቀልኽን ተትቕብኦ ደስ በሃሊ እና ብጣዕሚ እዩ ለውጢ ለምፅእ ጀምሮ ለ3 ወርሒ ቻሌንጅ ወይ ለ4 ወርሒ ጀምሮ ተየቋረፅኽኒ ኣብ ሰሙን ሓደ ግዜ ማስክ ተጠቐመ ወላ ካሊእ እንድሕር ዋላ ሲኢንክንሲ ሩዝ ብቻ ሩዝ 3 ማንካ ሩዝ ወይ ፍንጃል ሩዝ እኹልኽን እያ ጥቕጥቕ ኣቢልኽን ጥሕን ኣቢልኽን ሰሊጥ ተረኺብን ዓዲ ዓሞኽን ሰሊጥ ዘይት ዘይትውን ተልዩ ዝማንኛው ዘይት ገይርኽን ጥሕን ኣቢልኽን ተጠቐመ ለ3 ወርሒ ቻሌንጅ ገበራ ሞ እንታይ ዓይነት ለውጢ ከም ተምፅኣሉ ኣብኡ ክትሪኦ ኢኸን። ዋላ ተዘይነውሐ ዝልባጣጠስ ዘለዎ ዝጨጉርና ሓደ ሓመድዋ ኢሉ ኸዝናተይ ሓመድዋ እዩ ነይሩ። ሕዚ ግን ብጣዕሚ ደስ በሃሊ ኮይኑ እና ካብኡ ተሓፂብኽን ገለ ምስ ወዳእኽን እውን ቅንፍር እዚ ከቢልኽን ሓዲርኽን ቅንፍር ንፍሓለ ኢኽን ብጣዕሚ እዩ ልቅንፍር ንፀጉሪ ንንውሓት ብጣዕሚ እዩ ፅቡቕና ቅንፍር ተሓፂብኽን እውን ቅንፍር ቅብኣት ከምዚ ጭቃ ንሓበሻ ጨጉሪ ቅብኣት ብጣዕሚ የድልዮ እና ከምዚ ገይረ ሓንቲ ፀጉረይ ተቐቢአ ኣሲረዮ እኒአኹ ፈቲሓ ግድን ማሳጅ ክገብሮ እየ ከዚ ለመቕባእ ብቻ እየ እምበር ከዚ ሓንቲ ገፀይ እውን ቀቢአ ወዲአ ማለት እዩ። ከምዚ ገይረ ብደንቢ ማሳጅ ክገብሮ እየ ቢያንስ ለ20 ደቂቃ ለ10 ደቂቃ ደው ኢለ ማሳጅ እየ ልገብር። ስኻትን ለ ማሳጅ ግብራለሁ እዚ ማሳጅ ንፀጉርና ብጣዕሚ ፅቡቕ እዩ። ደም ዝውውርና ስለ እንትን ልብል ማሳጅ እንድሕር ለይገበርኩና ኣሎ ዳርጋ ትርጉም የብሉ ምቕባእናና ብደንቢ ገይርኺ ማሳጅ ትገብሮ እኒአክን ኣሕዋተይ እና ፀጉረይ ኣይነውሕ ኢልክን ተስፋ ከይትቆርፃ ጭራሽ ከዚ ሓደ ሓደ ዩቲዩብ ትርኢ ተለኹ ሜስ ዩቲዩብ ከዚ ኣምሓረይቲ እኒኣ ክንደይ እኒኣዋ ተጋሩ እውን ብዛዕባ ፀጉር ዝሰርሕ ብጣዕሚ ሓፂር ነበረ ጨጉረን ናትኸናኸና ከለሩ ተይቃረየ ብጣዕሚ ደስ በሃሊ ከለር ዘለዎ ፀጉረን ስኢሉ ሓመዳይ ነበረ ፀጉረን ፀሊም ኮይኑ ብጣዕሚ ነዊሕ ዝኾነ እንታይ ስለዝኾና ድን ተስፋ ተይቆረፃ ስለ ፀጉረን ልከናኸና እና ኣሕና ለተስፋ ተይቆረፅና ፀጉርና ተተኸናኺና ክነውሐልና እዩ ካብ መበጥጣስ ካብ ቅድሚኻ ምብራሕ እውን ብጣዕሚ እንትን ይብለና እዩ ክከናኸለልና እዩ እንድሕር ምግቢ ፀጉርና ምግብና ገበርና እንድሕር ተሓፂብና እንድሕር ምስ ተሓፀብና እውን ቅብኣትና ገበርና ተጎንጉና ብጭራሽ ፍቱሕ ጨጉሪ ኣይትግበራ ጎንጉኖ ቁጥጥር ገበሮ ኣብዚ ፍተሎ ኣብ ክልተ እና ኣነ ከምዚ ገይረ ማስከይ ተቐቢአ ወዲኣ ከምዚኣ ገይረ ኣትሒዘ ን2 ሰዓት 3 ሰዓት ክፀንሕ እየ ፀኒሐ ተሓፂበ ከምዚ ለክ ተሓፂበ ቅንፍር ተይተጠቐምኩ ስቆ ይብለይ ቅንፍር እየ ልጥቀምና ቅንፍር ምጥቃም እውን ኣይትረስዓ ኢኽን ኣሕዋተይ ቪድዮ ኣብዚኣ ወዲአኒ ኢኹ ኣሕዋተይ ማዕረ ኣይ ተስፋ ኣይትቆረፃ ኢኽን
ቻይለንጅ ገበራ ቀጻሊ ሰሙን ቻይለንጅ ክገብር እያ ምስ ኣነይ ምስ ሓንቲ መሓዛይ ኮይና ሰላም መዓልቲ